ሻሎም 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 ህዝቢ ኣምላኽ፣ ከመይ ቀኒኹም? ከመይ ትኾኑ? እቲ ካብ ኩሉ እምሮ ዝበልጽ ሰላም ኣምላኽ ንሓሳብኩምን ንልብኹምን ይምላዮ። እምበኣርከስ ሎሚ ካብ ፔናኤል ቸርች ቲቪ በዚ መንገዲ ዩቱብ ትከታተሉና ዘለኹም፣ ካብ ፔናኤል ቸርች ካብ ካልጋሪ ተኸታታሊ መደብ መጽሓፍ ፊሊፒ ካብ ምዕራፍ ቁጽሪ 1 ጀሚሩ ሎሚ ድማኒ ክፋል 9 ሒዝናልኩም መጺና ኣለና። ክፋል 9 ድማኒ ካብ ምዕራፍ 3 ኮይኑ ካብ ፍቕዲ 12 ክሳብ 16 ናብ ዓስቢ ዓወት ምጉያይ ዝብል ኣርእስቲ ሓሳብ ኢና ሒዝናልኩም መጺና ዘለና። ነዚ ትምህርቲ እዚ ድማኒ ብጽሞና መጽሓፍኩም ሒዝኩም፣ ጥራዝኩም ሒዝኩም፣ ኩሉ ዘድልየኩም ስንቂ ሒዝኩም ክትከታተልዎ፣ ክትጥቀመሉን ክትዓብዩሉን ክትህነጸሉን ኢና ንዕድመኩም። እምበኣርከስ ብዙሕ ከይበልኩ ናብቲ ፕሮግራም ከነስግረኩም፣ ሰናይ ምክትታል ይግበረኩም። ሰላም ኣምላኽ ምሳኹም ይኹን። ደጊመ ክብለኩም እየ። ሰናይ ምጻር ይግበረልኩም። ተኣጠቕ ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሕጂ ብቐጥታ ናብ ቃል እግዚኣብሔር ክንሓልፍ ኢና። ጀሚርናዮ ዝጸናሕና ንከታተሎ ዘለና ፊልጲ ምዕራፍ 3 ክሳብ ቁጽሪ 11 ኣብ ዝሓለፈ ግዜ ርኢና ነይርና። ሎሚ ድማ ካብ ቁጽሪ 12 ክሳብ 16 ክንከይድ ኢና። ክሳብ 21 ክንከይድ ሓሲበ እናተዳለኹ ከለኹ ገፊሓ። ስለዚ ብሓደ መዓልቲ ኩሉ ከይኮነና መታን ኣብዚ ብጣዕሚ ብዙሕ ዝተጠቕጠቐ ናይ እግዚኣብሔር ሓቅታት ስለ ዘሎ ቀስ ኢልና ክንሪኦ መታን ነዘን ሓሙሽተ ጥቕስታት ኢና ሎም መዓልቲ ንርኢ ማለት እዩ። ፊልጲ፣ ሶሪ፣ ምዕራፍ 3 ካብ ፍቕዲ 12 ክሳብ 16። እንድሕር ክኢልና ንክብሪ ቃል ኣምላኽ ካብ ዘለናዮ ኩላትና ሓፍ ክንብል ኢና እሞ ነዚ ቃል እዚ ክነንብቦ ኢና። እግዚኣብሔር ይመስገን። እንተ ኽኢልኩም ድማ እቶም ብድሕሪት ዘለኹም ኤማ ኪዱን ናብዚ ቅርብ በሉ። እግዚኣብሔር ይባረኽ። ኢየሱስ ጎይታ እዩ። ቁጽሪ 12 ጀሚሩ ብስም ጎይታ የሱስ ክርስቶስ ከንብቦ እየ። ኣነ ነቲ ንእኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ቁጽሪ 13፣ ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳእኹ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ ኢየሱስ እጎይ ኣለኹ። እምበኣርሲ፣ ፍጹማት ዘበልና ኩላትና እዚ ንሕሰብ፣ ብገለ ነገር ሓሳባትኩም ንበይኑ እንተኾይኑ ድማ፣ ንእኡ ኣምላኽ ክገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓደ መንገዲ ንመላለስ። ኣጸቢቕና ክበርሃልና ክንጽረልና መታን ብሓድሽ ትርጉም ድማ ከንብበልኩም እየ። ሓድሽ ትርጉም ዘለኩም ምሳይ ክትከታተሉ ትኽእሉ ኢኹም። ዘይብልኩም ድማ ነቲ ናይ ቀደም ትርጉም እንዳረኣኹሞ በብቲ ቁጽርታቱ ምስዚ ሓድሽ ትርጉም ድማ እናረኣየናዮ ክነንብቦ ኢና። ካብ ቁጽሪ 12 ሕጂ እውን ከንብቦ እየ። ነዚ ኩሉ ድሮ ረኺበዮ ወይ ድማ ቅድሚ ሕጂ ፍጹም ኮይነ እየ ማለተይ ኣይኮነን። ግና ክርስቶስ ኢየሱስ ናቱ ስለ ዝገበረኒ፣ ኣነ ድማ ነዚ ኩሉ ናተይ ክገብሮ ኢለ እጽዕር ኣለኹ። ኣሕዋተየ፣ ገና ናተይ ከም ዝገበርክዎ ገይረ ንርእሰይ ኣይግምትን እየ። ሓደ ነገር ደኣ ኣሎ። ነቲ ብድሕረይ ዘሎ እናረሳእኹ፣ ናብቲ ኣብ ቅድመይ ዘሎ ኣቢለ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ሰማይ ጽዋዕ ኣምላኽ ብክርስቶስ ኢየሱስ እጎይ ኣለኹ። እምበኣርሲ ፍጹማት ዘበልና ኩልና እዚ ንሕሰብ፣ ብገለ ነገር ሓሳብኩም ንበይኑ እንተኾይኑ ድማ፣ ብገለ ነገር ሓሳባትኩም ንበይኑ እንተኾይኑ ድማ ንእኡ ኣምላኽ ክገልጸልኩም እዩ። ሕጂ ግና በቲ በጺሕናዮ ዘሎና መጠን ጸኒዕና ንንበር ይብል። ጎይታ የሱስ ይባርኩም። ኮፍ በሉ። ሕራይ። ካብዛ ዝበጻሕናያ ተኺለ እየ ክቕጽል፣ እግዚኣብሔር ይመስገን። ኣብ ምዕራፍ 3 ቁጽሪ 12 ኢና በጺሕና ዘለና። ግን ሓንቲ ነገር ክትሓዘልኩም መታን ጥራይሲ ንድሕሪት ሓንቲ ነገር በዚኣ ክምለስ እየ። ጳውሎስ ብምልእታ እዛ ምዕራፍ 3 ብሰለስተ ክፍሊ ክንመቕላ ንኽእል ኢና። ካብ ቁጽሪ 1 ክሳብ 11 ሕሉፍ ታሪኩ ዝተዛረበሉ እዩ። ትዝክሩ ኢኹም ምሽ? ጳውሎስ ሲ፣ ኣሃ፣ እምበኣር እኮ በዚ ትብልዎ ዘለኹም ብግብሪ ገለ እኮ እንድሕር ክንወዳደር እንድሕር ደሊኹም ሲ ኢሉ ብዛዕባ ገዛእ ርእሱስ ሸውዓተ ነገራት ዘርዚሩ ተዛሪቡ። ሕጂ እንታይ ዓይነት ሰብ ከም ዝነበረ ኩሉ ዘርዚሩ ኣምጺእዎ። ኣብዛ ቁጽሪ 12 ክሳብ 16 ድማ ሕጂ ዘለዎ ኩነታት እዩ ዝነግረና። ካብ 17 ክሳብ 21 ድማ ብዛዕባ ፊውቸር እዩ፣ ብዛዕባ ኣብ ቅድሚኡ ዘሎ ነገራት ብዛዕባኡ እዩ ዝዛረብ። ስለዚ ሎም መዓልቲ ንሪኦ ዘለናስ ኣብዛ ሕጂ ዘለዎ ህይወት እንታይ ከም ትመስል ጳውሎስ ይነግረና ማለት እዩ። ነዛ ሕጂ ዘለዎ ህይወት ድማ ክገልጻ ከሎ ብምንታይ ይመስለኩም? ኣብዛ ቦታ እዚኣ ዝገልጾ ከም ሓደ ኣትሌት፣ ከም ሓደ ጎያይ ናብቲ ናይ ዓስቡ፣ ናብቲ ናይ መወዳእታ ሪዋርዱሲ ዝመጣጠር፣ ዝጎይ፣ ዝኸይድ ሰብ ገይሩ እዩ ንገዛእ ርእሱ ዝገልጾ። ኢንፋክት ጳውሎስ ንክርስትና ከም ግብርና፣ ከም ኣግሪካልቸር ገይሩ ይገልጾ እዩ። ከም ውትሕድርና ሚሊታሪ ገይሩ ይገልጾ እዩ። ኣዝ አ ሶልጀር ክርስቲያንሲ ከምኡ ገይሩ የቐምጦ እዩ። ከም ህንጻ ገይሩ የቐምጦ እዩ። ከም ሓደ ኣርክቴክት ማለት እዩ። ኣምላኽ ኣርክቴክት፣ እቲ ንሕና ድማ እቲ ናቱ ህንጻ ገይሩና ማለት እዩ። ኣብዛ ክፍሊ እዚኣ ግና ከም ሓደ ኣትሌት፣ ከም ሓደ ጎያይ ገይሩ እዩ ዘቐምጦ። ካብዘን ክፍልታት ሓደ ሓሙሽተ ነጥብታት ክንርኢ ኢና፣ ካብ 12 ክሳብ 16 ዘሎ። ሕጂ ኣብዘን ሓሙሽተ ነጥብታት ክንርኢ ከሎና፣ ካብቲ ዩዥዋሊ ኣብ ትምህርቲ ናይ መወዳእታ እቲ ፕራክቲካል ነገሩ ዝቐርብ ብኡ ክጅምረልኩም። መወዳእታ ናይ ሎም መዓልቲ ትምህርትና እዚኣ እያ ትመስል። ክንጠቕልሎ ከለና ሲ ጳውሎስ ዝብለና እዚ እዩ። ህይወት ቀጻሊት እያ። እንዳዘርዘርናዮ ክንከይድ ኢና ኣጆኹም። ፕሮግረስ እዩ። ንስኻ ድማ ንቕድሚት ገስግስ። እግዚኣብሔር ይባረኽ። ትቕጽል እያ ዘላ፣ ገስግስ ንቕድሚት። ካልኣይ፣ ናይ ትማሊ ሓሊፉ እዩ። ሕሉፍ ኮይኑ ኣሎ፣ በቃ፣ it's past፣ ረሳዕ እዩ። ሳልሳይ ድማ ተስፋኻ ኣብ ቅድሚት ኣሎ። ገና ሕጂ ዝበጻሕካዮ ኣይምሰልካ። ዘይበጻሕካዮ ብቕድሚት ኣሎ። ናቡ ድማ እንታይ ግበር? ተመጣጠር። ሪች ግበር ናቡ። ራብዓይ ድማ ምስጢር ዓወትካ ወይ ድማ ናብቲ ናይ ፍጻሜኻ ናይ ምብጻሕ ጉዳይ ብምጽናዕ እዩ ዝርከብ እሞ ጽናዕ። እግዚኣብሔር ይመስገን። እዚ ጉያ እዚ ድማ ክጉየ ከሎ ብጥንቃቕ ብዲሲፕሊን ዝጉየ እሞ ዲሲፕሊን ኮይንካስ ጉየ። ናይ ፍጥነት ኣይኮነን። ኣብ ዕብራውያን ንሪኢኹም ኣለኹም። ነቲ ጉያሲ ብምንታይ ጉየይዎ ይብል? ብትዕግስቲ። ጉያ እኮ ንኽትስዕር እንድሕር ኮይንካ እኮ ጅምር ክተብል ከላ ፊሽካ ምስ ተነፈቲ ባው ኢልካ ኺድ እዩ ምሽ? እዚኣ ጉያ ግን ከምኡ ኣይኮነትን። ናይ ህይወት ጉያ ሪዋርድ ኣብ መወዳእታ ትወስደላሲ ብትዕግስቲ እያ ትጉየ። በታ መስመርካ ዲስኳሊፋይድ ከይትኸውን መታንሲ በታ መስመርካ ጉየ እዩ። ሕራይ ሕጂ ናይታ መልእኽቲ ክስታይ ሂበኩም ኣለኹ። ኣሜን ተወድአ ክንብል እውን ንኽእል ኢና። ዳርጋ እታ ኣፕሊኬሽና ገለ ኣበይ እያ ዘላ? ሕጂ ንዘርዝሮ፣ በብቁጽሩ ድማ እንዳረኣናዮ ንምጻእ። ቁጽሪ 12 ምስቲ ናይ መጀመርያ ክፍሊ ናይ 13 እውን ሓቢራ ትኸይድ እያ። ኣነ ኢሉ ነቲ ንኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ። ደስ ኣይብልን እቲ ቃላት ባዕሉ? ንቕድሚት እንታይ ይገብር ኣለኹ? እደፍእ ኣለኹ፣ ፕረስ እገብር ኣለኹ። ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተይ፣ ቁጽሪ 13፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሕጂ ቀዳማይ ነገር ካብዚኣ ንሪኣ ነገር እንታይ ይመስለኩም? ጳውሎስ ገና ኣይረኸብክዎን ይብለና ኣሎ። ሳቲስፋይድ ሲ ኣይኮነን። ኣይረኸብክዎን ኣለኹ። ሕጂ ባይ ዘ ወይ እቲ ኦብጀክት እንታይ እዩ ደይተረኽበ ኣይነግረናን እዩ ኣብዚ ክፍሊ። ግን ኣብ ዝሓለፈ መጽናዕትና ርኢናዮ ስለ ዝነበርና ንኡ ሓይሊ ትንሳኤኡ ክፈልጥ መታን ብሉጽ ፍልጠት ክርስቶስ ኢየሱስ ክረክብ ንኹሉስ ከም ጓሓፍ ቆጺረ ብለና ምሽ? ስለዚ ሕጂ ኣይበጻሕክዎን ድብለና ደሎስ ገና ሕጂ እውን ኣይጸገብኩን ማለት ሳቲስፋይድ ኣይኮንኩን፣ ይጎይ እየ ዘለኹ፣ ይኸይድ እየ ዘለኹ ድብለና ዘሎ ትንሳኤ፣ እቲ ስልጣን ናይ ትንሳኤ እዩ። ብሓድሽ ትርጉም ሓይሊ ትንሳኤ እዩ። ፍልጠት ክርስቶስ ክፈልጥ መታን። ፍልጠት ድብሎ ዝሓለፈ ርኢናዮ ነይርና። ከምዚ ኢንፎርሜሽን ናይ ምትሕልላፍ ጉዳይ ኣይኮነን። ዋን ቱ ስሪ ፈሊጥናያ ተወዲኣ ደይኮነስ ንክርስቶስ ምፍላጥ ናይ ኢንቲሜሲ ጉዳይ እዩ። ምስኡ እናኣተኻ ኤክስፒሪየንስ ትገብሮ ነገር እዩ። ከምዚ ኢንፎርሜሽን ናይ ምትሕልላፍ ጉዳይ ኣይኮነን እና ናብኡ ሲ ገና ይኸይድ ኣለኹ እዩ። ኣይበጻሕክዎን። ባይ ዘ ወይ እዚ ካብ ሮም ካብ ቤት ማእሰርቲ ኮይኑ ዝጽሕፎ ዘሎ እዩ። ህይወቱ ናይ መወዳእታ ግዜ ማለት እዩ። 30 ዓመት ገለ ድኸውን ሲ ኣገልጊሉ ኣሎ። ክሳዕ ሳልሳይ ሰማይ ከይዱ ኣሎ። ሰብ ክሰምዖ ዘይግባእ ሰሚዑ ኣሎ። ብዙ ምስጢራት ተገሊጹሉ ኣሎ። እዚ ኩሉ ኮይኑ ከብቅዕ ሲ ኣይዓገብኩን። ገና ስቲል ሲ ንቕድሚት ይደፍእ ኣለኹ። ኢየሱስ ክርስቶስ ጎይታ እዩ። ጅምር ኣቢልና እኮ ኢና ንሕና ንዓግብ። ገና ብዙሕ ከይጎየና፣ ከይከድና፣ በቃ ብንእሽተይ ጉያስ በቃ ድወዳእና ኮይኑ ይመስለና። ቨሪ ዴንጀረስ ቦታ ኣብ ክርስትና ኣበይ ይመስለኩም? ድወዳእኻ ኮይኑ ክስምዓካ ከሎ፣ ኩሉ ድፈለጥካ ኮይኑ ክስምዓካ ከሎ። ገለ ሰባት ሪኢኹም ኣለኹም፣ ቴዎሎጂ ስኩል ወይ ገለ ይኣትዉ እሞ ኩሉ ድፈለጡ ይመስሉ። ብድሕሪኡ ከመይ ጌርካ ክትምህሮም? ብድሕሪኡ ከመይ ጌርካ ክትነግሮም? ነገር ትወደእ እዩ ድመስሉ። እዚ 13 መጽሓፍ ድጸሓፈልና፣ ከምዚ ዝበልኩኹም ብዙ መንፈሳዊ ልምምዳት ደለዎ ሰብ ግና ኣይበጻሕክዎን፣ ገና ኣይረኸብክዎን፣ ገና ይደፍእ እየ ደለኹ፣ ንቕድሚት ይኸይድ እየ ደለኹ ብለና ኣሎ። ኢየሱስ ክርስቶስ ጎይታ እዩ። ኣብ ደማስቆስ መንገዲ ክኸይድ ከሎ ተረኺቡ እንድዩ። ኣነ ንኡ ክኸውን ብክርስቶስ ኢየሱስ እተረኸብኩ። ሽዓ ዝተረኸበ ኢየሱስ፣ ጳውሎስ ሕጂ እውን ድማ እሱ ድማ ተረኺበ፣ ኣነ ድማ ክረኽቦ፣ ኣነ ድማ ክፈልጦ ይደፍእ ኣለኹ፣ ይኸይድ ኣለኹ ይብለና ኣሎ። ኢየሱስ ክርስቶስ ጎይታ እዩ። መንፈሳዊ ጥሜት፣ ዘይምዕጋብ፣ ገና ኣይበጻሕኩን ምባል ጥዕና እዩ። ናይ ጥዕና እውን ምልክት እዩ። ኩሉ ፈሊጠ ኢልካ ኣብ ዝወዳእካሉ ግዜ፣ ከም ዝበልኩኹም፣ ኣብ ዴንጀረስ ዝኾነ ቴሪቶሪ ኢኻ ትኣቱ። ማቴዎስ 5 ጎይታ የሱስ ክርስቶስ እቲ ናይ ከረን ትምህርቲ ክምህር ከሎስ፣ ከብተን ብሌስድ፣ ብሌስድ፣ እቶም ብፁዓን እዮም፣ ብትግርኛ ብፁዓን እዮም ዝበሎም ሓደ እኮ እንታይ እዩ? ኣብ ቁጽሪ 6፣ ጽድቂ ዝጠምዩን ዝጸምኡንሲ ክጸግቡ እዮም እሞ ብፁዓን እዮም ኢሉ። ዝጠሚ፣ ገና ኣሎኒ፣ ሳቲስፋይድ ኣይኮንኩን፣ ሞር ኦፍ ዩ፣ ዝበለጸ እናበለ ዝናፍቕ ሰብ፣ ንሱ ኣብ ጽቡቕ ቦታ እዩ ደሎ። መንፈሳዊነት ከምኡ እዩ ድኽየድ፣ የሕዋተይ። ብዝበለጸ መንገዲ እናጸማእናዮ፣ ብዝበለጸ መንገዲ እናደለናዮ፣ በቃ ነቲ ናቱ ነገርሲ ዝጸገብናን በቃ ረኺብናዮ ኣለና ኢልና ደይኮነስ፣ ምኽንያቱ ኣምላኽ ንዘለኣለም ከማን ምስኡ ክንነብር ከለና ፈሊጥና ኣይንውድኦን ኢና። ኣይኮነን ኣብዛ ምድሪ እዚኣ ብድንግዝግዝ ኣብ ንፈልጠሉ ግዜ፣ ኩሉ ናይ ስጋን ናይ ሓጢኣትን ናይ ገለን ነገር ተቐንጢጡ ከማን ፊት ንፊት ኣብ ንሪኤሉ ዘመን እኳ ረኺብና ፈሊጥና ናቱ ነገርሲ ኣይንውድን ኢና። ስለዚ ሳቲስፋይድ ክንከውን የብልናን። ጳውሎስ ኣብዛ ክፍሊ እዚኣ ዝምህረና ነገር ነዚ እዩ። ሪኹም፣ ከም ዝበልኩኹም፣ ሰልፍ ኢቫሉዌሽን መቸም ሓደገኛ ነገር እዩ። ሓደ ሓደ ግዜ እንታይ ይመስለና? ደይኮንናዮስ ድኾንና፣ ዘይረኸብናዮ ዝረኸብናዮ፣ ሓደ ሓደ ግዜ ድማ ብኣንጻሩ ድማ ዘሎና ነገር ዘይብልና ይመስለና እዩ። ኣብ ራእይ ነተን ሸውዓተ ቤተ ክርስቲያናት ክዛረብ ከሎ ከንብቦ ከለኹ ብጣዕሚ ክስታይ ዝገብረኒ፣ ከምዚ ደፍርሓኒ ቁሩብ፣ ከምዚስ ከይከውን ደብለኒ እዩ። እዝስ ኣብዝስ ከይርከብ ደብለኒ ነገር ኣሎ ክነግረኩም። ናይ ሳርዴስ ቤተ ክርስቲያን እንታይ ኢላ መስለኩም? ሕያው እየ ኢላ። ግን ንሳ እንታይ እያ ነይራ መስለኩም? ምውት። ኣነ ግብርኻ ፈልጦ እየ፣ ሕያው ተባሂልካ ትስመ ኣለኻ። ሰብ ኩሉ ሕያው ኢሉ ሰሚዎ ኣሎ፣ ግን ኣኸ ኢልዎ ምዉት ኢኻ ኢሉ። ዋው። ኣይፍርሕን። ንሎዶቅያ ድማ ኣነ ኢላ ሃብታምን ፈሳሲን እየ። ሓንቲ ነገር እኳ፣ ሓንቲ ዘድልያ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን እውርን ሩቕን ምዃንካ ኣይትፈልጥን ኢኻ። ሃብታም እየ እናበለት ከላስ እውር፣ ነዳይ፣ ሩቕ። ኣንጻሩ ድማ ናይ ሰሚርና ቤተ ክርስቲያን ድማ ኣነ ድኻ እየ ክትብል ከላ ሃብታም ኢኻ። ሕጂ እቲ ሰልፍ ኣሰስመንትና ሲ በቲ ብኣምላኽ ብትክክል ተፈትሹ ሲ ኣምላኽ ከም ዝበሎ ክኸውን እዩ ጽቡቕ ኣሎኒ እናበልካስ ዘይብልካ ከይትኸውን ማለት እዩ። ግን ኩሉ ግዜ ኣብቲ ጽቡቕ ኢና ቤተር ፕሌስ ንኸውን ኣበይና እንተሄር ኢልኩምኒ፣ ንመንፈሳዊ ነገር ሲ ኩሉ ግዜ እንተጸማእናዮ፣ ኩሉ ግዜ ሲ ገና ደይፈለጥና፣ ገና እውን ማለት፣ ማቹሪቲ ባዕሉ እንታይ ይመስለኩም? ኣብ ክርስትና ሓደ ሰብ ሲ በሲሉ እዩ ዝበሃል፣ ማቹር ዝበሃል ዘይፈለጦ ወይ ድማ ዘይበጽሖ ከም ዘሎስ ክፈልጥ ከሎ፣ እዚኣ ባዕላ፣ እዛ ፍልጠት እዚኣ ባዕላ እያ። ማለት ክርስትና ከምዚ ናይ ወተሃደር ቤት ዓይነት ኣይኮነን። ባይዘወይ ብዝጸናሕካ የሱስ ኢልካ ማዕረግ እንዳወሰካ ገለ ትኸዶ ኣይኮነን። ንኡስ በቃ ምስኡ ኤክስፒሪየንስ እንዳገበርካ እንዳፈለጥካዮ ዝኽየድ ጉዕዞ ህይወት እዩ። ስለዚ ጳውሎስ ገና ዝረኸብክዎ ኣይመስለንን እዩ፣ ይደፍእ ኣለኹ ይብለና ኣሎ። ንኡ ንምርካብ ንምፍላጥ ሲ ኣብዚኣ ደው ኣይብልን እየ። እንታይ ይገብር ደኣ? ይኸይድ። እግዚኣብሔር ኣምላኽ ዝተባረኸ ይኹን። ከምዚ ዓይነት ጽምኣት ኣብ ልቢ ነፍሲ ወከፍና እግዚኣብሔር የፍስስ ዶ? ኧረ የፍስስ። እግዚኣብሔር ይባረኽ። ኣሜን። የፍስሰልና እዚ ጽምኣት እዚ። ኣይረኸብክዎን ገና፣ ገና ይደልዮ ኣለኹ ደብል። ሎሚ ንጎ ብዛዕባ መንፈስ ቅዱስ ክንመሃር ከሎና ሲ ጎይታ የሱስ ክርስቶስ ኣብ ዮሃንስ ምዕራፍ 7 ዝጸምአ እንተሎ ኢሉ ነታ መግለጺኡ ሲ ምጽማእ ገይርዋ። ካብ ኣካላትና ኩሉ ባዮሎጂካሊ ካብ ንደልዮም ነገራት ካብቲ ስትሮንገስት ዝኾነ ዲዛየርና ጽምኣት እዩ። ተጠሚኻ ብዝስተ ትእሾ ኢኻ። ብዝኾነ ነገር ሲ ክተብሎ ትኽእል ኢኻ። እንድሕር ሓደ ሰብ ጸሚኡ ግን እንጀራ ሂብካ ገለ ኣይእሾን እዩ። ጸሚኡ እንድዩ ዘሎ ነዊሕ እውን እኳ መዓልታት ኣይትኸይድን ኢኻ። እንድሕር በቃ ብጽምኣት እመውት ኣሎ እንድሕር ኮይኑ እታ ማይ ሲ ክረኽባ ኣሎ። ስለዚ ንኣምላኽ ሲ ከምዚ ዓይነት ጽምኣት እዩ ደኺደና ደቐጽለና። በቃ ብዘይ ብኣኻስ ክነብር ኣይክእልን እየ፣ ብዘይ ብኣኻስ ኣይኮነለይን እዩ፣ ብዘይ መንፈስካስ ኣይኮነለይን እዩ። መዝሙርና ጥራይ ደይከውን፣ ሓደ ሓደ ግዜ መዝሙርና ከቢድ እዩ ባይዘወይ። እንታይ ንብል መስለኩም? ኣንተ መዝሙር ኣላ ምሽ ንኣብነት፣ ኑሮ ያላንተስ መቃብር ነው ትብል ኣላ ምሽ? ዲሓ ከማ ድያ ናይ ብሓቂ ማለት ሲ፣ is that really ክኸውን ዘለዎ ንሱ እዩ። ግን ክንፍትሾ ግን ይግባኣና ህይወትና። በቃ ብዘይ ብኣኻሲ ኑሮስ መቃብር እዩ ንብለሉ ዓይነት ደረጃስ ብትክክል ዶ በጺሕና ኢና? ከምኡ ክንከውን ግን ይግባኣና። በቃ ብዘይ ብኡሲ ደእግብ፣ ብዘይ ብኡስ ሳቲስፋይ ዝገብር ንውሽጥና ዘዕርፍ ነገርሲ ካልእ ስለ ዘየለ። ስለዚ ጳውሎስ ገና ኣይረኸብክዎን፣ ገና ይመጣጠር ኣለኹ፣ ይደሊ ኣለኹ ይብል ኣሎ። ንቐጽል። እቲ ድማ ምድላዩ፣ ሕጂ ምድላይ ባይዘወይ ብዙሕ ነገር ክትደሊ ትኽእል እንዲኻ። ከምዚ ፎከስ ተኾይና ኣብ ሓንቲ እያ፣ ኣብ ሓንቲ እያ። ካበይ ረኺበያ መስለኩም? ቁጽሪ 13 ረኣይዋ። ሓደ ነገር ደኣ ኣሎኒ ትብል ሪኹም። ሕጂ 50 ነገር፣ 10 ነገር ኣይኮነን፣ ሓንቲ ነገር። ጳውሎስ ድብህጋ ደሎስ ሓንቲ ነገር እያ። የሕዋተይ፣ ናተይን ናትኩምን ሓንትስ እንታይ ትኸውን? ሓደ ነገር ድብል፣ እዚ ኣብ ክርስትናና ባይዘወይ ኣገዳሲት ሓረግ እያ። መጽሓፍ ቅዱስ ክትሪኦ ከለኹም እዛ ሓደ ነገር ትብል ብጣዕሚ ኣገዳሲት ዝኾነት ኣበሃህላ እያ። የሱስ ነቲ ሃብታም መንእሰይ ናይ ዘላለም ህይወት ክረክብሲ እንታይ ክገብር ኢሉ ጎዩ መጺኡ ኣብ እግሩ ተንበርኪኹ ምስ ሓተቶ፣ ትእዛዛት ትፈልጦ ኢኻ ምስ በሎ፣ እዚ ደኣ ካብ ንእስነተይ ጀሚሩስ ገይረዮ እየ። እምበኣር እንታይ ኢልዎ? ሓንቲ ነገር ጎዲላትካ። ዘለካ ኩሉ ድኻታት ሸጥካስ ንድኻታት ሃብ እሞ ብድሕሪኡ ሰዓበኒ። ሓንቲ ነገር። ንማርታ ድማ ላዕልን ታሕትን ትብል ነይራ። ብብዙሕ ነገር እውን ትጭነቕ ነይራ። ማርታ ኢልዋ፣ እቲ ዘድሊ ሓደ ነገር እዩ። 33 ነገራት ኣይኮነን ዘድሊ፣ ሓንቲ እያ እታ ተድሊ። ማርያም ጽቡቕ ነገር እያ ሓርያ። ኣብ እግሪ ኢየሱስ ኮፍ ምባል ሓንቲ ነገር እያ ተድሊ ኢልዋ። ብብዙሕ ኣይትጨነቒ። ዝገበረቶ ባይዘዌ ሕማቕ ነገር ኣይኮነን፣ ኣገልግሎት እያ ኣገልጊላ። ግን ካብ ጉድ እውን ራይት ዝበሃል ነገር ስለ ዘሎ፣ ሰይጣን ባይዘዌ ከጋግየና ከሎ እዚኣ ሓዙለይ። ካብ ማርያምን ማርታን ትወስድዋ ዓባይ ነገር እዚኣ እያ። ናብ ሓጢኣት ጥራይ ኣይኮነን ደጋግየካ፣ እሱ እሞ ትፈልጦ ስለ ዝኾንካ ኣይትኸይድን ኢኻ። ዘይጠቅም፣ ትክክል ደይኮነ፣ ኣብታ ግዜኡ ዘየድልየካ ሓጢኣት ደይኮነ፣ ግን ስቕ ኢሉሲ ህይወትካስ ድመልኦ፣ ኦኪፓይ ድገብሮ ስቕ ኢሉሲ ናብኡ የእትወካ። ናብታ ተድሊ ሓንቲ ነገር ከይትኣቱ ከይትመጽእ መታንሲ ስቕ ኢሉ ብኻልእ ነገርሲ he keep you busy የዙረካ ማለት እዩ። ኣብኡ እምበኣር ንማርታ ግን ጎይታ እንታይ ኢልዋ? ኣይትጨነቒ ማርታ፣ እቲ ዘድሊ ሓደ ነገር እዩ። ስለዚ ጳውሎስ ድማ ኣብዚ ቦታ እዚ ሓደ ነገር ደኣ ኣሎኒ። He determined፣ ሓንቲ እያ። ብዙሕ ነገራት ኣይኮነን፣ ዳይቨርትድ ዝኾነ፣ ፎከሱ ዝተበላሸወ ነገር ኣይኮነን ደለዎ። ፎከስ ድዩ እዚ ሰብ እዚ? ሓደ ነገር፣ ናብ ሓደ ነገር መጺኡ ኣሎ። ኣብ ሉቃስ ምዕራፍ 9 ድማ ትዝክሩ ኢኹም ምሽ? እቲ ካብ ዝውለድ ጀሚሩ ዓይነ ስውር ዝነበረ፣ እዚ ሰብኣይ እዚ ሓጥእ እዩ፣ ገለ መለ ኢሎሞ። ሕጂ ናብቲ ናቶም ስነ መለኮት ክትዕ እዚ ከእትዎ ምስ ደለዩ፣ ኣብቲ ዘየድልዮ ነገር ክኣቱ እውን ኣይደለየን። ኣይ ኢልዎ፣ ኣነ ሓደ ነገር እፈልጥ ኢልዎ። ሓደ ነገር እፈልጥ። እሱ ድማ ይርኢ ኣይነበርኩን፣ ሕጂ ግና ይርኢ ኣለኹ። ሓንቲ እዚኣ እፈልጥ። እዚኣ ነጻ ኣውጺኣቶ። ሓንቲ ናተይን ናትኩምን ከ እንታይ እያ? ዳዊት ድማ እንታይ ኢሉ መስለኩም? ትፈልጥዎ ኢኹም። ውቃበ እግዚኣብሔር ንምርኣይ፣ መቅደስካ እውን ንምምርማር ሲ ኢሉ ምሽ? ሙሉእ ዕድመይ ኣብ ቤት እግዚኣብሔር ክነብር ደለኹ ኢሉ። ንእግዚኣብሔር ሓንቲ ነገር ለሚነዮ። ሓንቲ ነገር እዩ ለሚኑ። ውቃበ እግዚኣብሔር ክርኢ፣ መቕደሱ እውን ክምርምር፣ ኣብ ቤት እግዚኣብሔር ንዘለኣለም ክነብር። ዳዊት ሕጂ፣ ክጥርንፈልኩም እሞ ናብታ ካልኣይቲ ሳልሰይቲ ነጥቢ ክንከይድ። ሕጂ እግዚኣብሔር መጺኡሲ ንዳዊት እንታይ ኢኻ ትልምን ተይልዎ፣ ሓንቲ ኣላቶ። ሎሚ ናባይን ናባኻትኩምን መጺኡሲ ሓንቲ እግዚኣብሔርሲ ሓንቲ ነገር ሕተተኒ ወደየ፣ ሓንቲ ነገር ሕተትኒ ጓለየ እንተዝብለናስ ሓንቲ ኣላትና ዶ? ንጳውሎስ ኣላቶ ሓንቲ። ሓይሊ ትንሳኤኡ፣ ስልጣን ናይ ትንሳኤኡ ክፈልጥ፣ እቲ ብሉጽ ዝኾነ ፍልጠት ክርስቶስ ኢየሱስ ክፈልጥሲ ነዚ እየ ድደፍእ ዘለኹ። ሓንቲ ክፈልጣ ዝደሊ ነገርሲ ጳውሎስ ዘላቶስ በቃ ፍልጠት ክርስቶስ፣ እቲ ብሉጽ ዝኾነ ፍልጠት ክርስቶስ፣ ሓይሊ ትንሳኤኡ፣ ስልጣን ትንሳኤኡ ክፈልጥሲ ናብዚ እየ ዝደፍእ ዘለኹ። ሪኹም? ፎከስ ድዩ በቃ ፈሊጡ ኣሎ። ፀሓይ ምሽ ኣሎ። እቲ ናይ ፀሓይ ብርሃን ከምዚ ከም ዘለዎ ክመጽእ ከሎ ብዙሕ ክስታይ ኣይገብርን እዩ። ግን ብቀደም ከምኡ ዶ ትገብሩ ነይርኩም? ንመሃር ከለና ብዝኾነ ሚረር ነገር ጌርኩም ሲ ነቲ ፀሓይ ከምዚ ጌርኩም ነታ ፎከስ ኣብ ሓደ ወረቐት ገለ እንድሕር ጌርኩሞ እታ ወረቐት እንታይ ትኸውን ሽዑ? ትነድድ ምሽ? ከም ዘለዎ ኣየንድዶን እዩ። ግን ፎከስድ ምስ ኮነ እክብ ምስ በለት ናይ ፀሓይ ሓይልሲ ብርሃንሲ ነዚ ወረቐት ድዩ ንዝኾነ ነገርሲ ሓዊ ይፈጥር፣ የንድዶ። ሕጂ እዛ ክፍሊ እዚኣ ካብቲ ኮንቴክስቱ ከውፅኣኩም ኣይደለን እየ። ጳውሎስ ድብል ዘሎ ከምዛ ዝበልኩኹም ሓይሊ ናይ ትንሳኤኡ ወይ ድማ ስልጣን ናይ ትንሳኤኡ ነቲ ብሉጽ ፍልጠት ክርስቶስ ንምፍላጥ እዩ። ግን ኣብ ኩሉ ህይወትኩም እዛ ፕሪንስፕል እዚኣ ትሰርሕ እያ። ፎከስድ ተዘይኮይንካ ሰክሰስ ዝበሃል ዓወት ዝበሃል ነገር የለን። ብዙሕ ግዜ ሰብ እንታይ ኢና መስለኩም ንኸውን ደይንዕወት? ብትን ዝበለ እዩ ሓሳባትና። ሎሚ ሓንቲ ነገር፣ ጽባሕ ሓንቲ ነገር፣ ትምህርቲ ክጅምር ደልየ ኣብ ክስታይ ከይደ፣ ቦቫሊ ከይደ፣ ቢዝነስ ክገብር ደልየ ክስታይ ገይረ፣ ኣብ ከምዚ እውን ገይረ፣ ገለ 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 እንድሕር ኢልና፣ ዝበዝሐ ነገር ክንሕዝ ከሎናስ ብትንትን ስለ ዝብል ነገርና ከምታ ዝበልኩኹም ኣይተድምዕን እዩ። ኣብ ህይወት ሓንቲ ነገር ኢኻ ትሕዝ፣ ሓይልኻን ኩሉ ነገርካን እኽብክብ ኣቢልካ ናብኡ ክትመጽእ ከለኻ ኢኻ ትዕወት። ኢየሱስ ክርስቶስ ጎይታ እዩ። ናይ ጳውሎስ ግን ካብቲ በቲ ኮንቴክስት ክንከይድ፣ ነቲ ብሉጽ ፍልጠት ክርስቶስ፣ ሓይሊ ትንሳኤኡ፣ ስልጣን ትንሳኤኡ ክፈልጥሲ በቃ ናብዚ እየ ዝደፍእ ዘለኹ ይብለና ኣሎ። እግዚኣብሔር ይባረኽ። ኢየሱስ ጎይታ እዩ። ሳልሳይ ድማ ኣብታ ቁጽሪ 13 ሕጂ እውን ኣብ ድሕረይ ዘሎ እናረሳእኹ ይብለና፣ ነቲ ኣብ ቅድመይ ዘሎ እናተመጣጠርኩ። ናይ ድሕሪት እንታይ ይገብሮ ኣለኹ እዩ ዝብለና? ይርስኦ። ሕጂ ናይ ድሕሪት እናረሳእኻ እዩ ናብቲ ፍጻሜኻ፣ ወይ ድማ ኣብዚ ቦታ እዚ ከም ዝበልኩኹም ከም ኣትሌት ገይሩ እንድዩ ኣቐሚጥዎ ዘሎ ንገዛእ ርእሱ፣ ወይ ድማ ክርስትያንሲ ናብቲ ዓስቢ ዓወቱ ዝጎይ ገይሩ እንድዩ ኣቐሚጥዎ ዘሎ። ነቲ ናይ ድሕሪት እንታይ ክትገብሮ ኣለካ? ክትርስኦ። ኣብ ሉቃስ ምዕራፍ 9 ሰለስተ ሰባት ናብ ጎይታ መጺኦም፣ ወይ ድማ ምስ ጎይታ ተዘራሪቦም። እቲ ሳልሳይ ትዝክርዎ እንዲኹም፣ ዝሓለፈ ርኢናዮ ነይርና። ጎይታይ ኢልዎ፣ ምሽ ባዕሉ እኮ እዩ። ጎይታይ ክስዕበካ ግን ኢልዎ፣ ቅድም ንስድራይ ተሰናቢተዮም ክመጽእ። ናይ ጎይታ መልስኸ ዕርፊ ብኢዱ ሒዙ ንድሕሪት ዝጥምት ንኣይ ንመንግስተ ሰማይሲ ኣይበቅዕን እዩ። ንመንግስተ ሰማይ ዝበቅዕ ዕርፊ ብኢዱ ሒዙ ናብቲ ዝሓዞ፣ ናብቲ ጽዋኡ፣ ናብቲ በቃ ዝጀመሮ ጉዞ፣ ናብ ፍጻሜኡ እናጎየ ዝኸይድ እምበር ንድሕሪት ዝጥምት ኣይኮነን። ኣብዚ ቦታ ከም ዝበልኩኹም ከም ኣትሌት እዩ ኣቐሚጥዎ፣ ምሽ? ቁሩብ ኣትሌቲክስ ትርእዩ ኢኹም መቸም ኢለ ተስፋ ይገብር። ብፍላይ ናይ ነዊሕ ርቀት እንተኾይኑ ግዜ ስለ ዘለካ ቁሩብ ኣብኡ ከምዚ ትብል ኢኻ። 100 ሜትሮ፣ 200 ሜትሮ ገለ ዝጎዩ ንድሕሪት ይብሉ ዶ? ንሓንቲ ሰከንድ ከማን ድሕሪ ኢሉ ክቅደም እዩ። ካብታ ተጀሚራ ጣእ ተባሂላ ጉየ ካብ ዝበሃለሉ ግዜ ጀሚሩ ክሳዕ እታ መወዳእታ ነጥቢ ክሳዕ ዝበጽሕ፣ እታ ገመድ በጢስዋ ክሳዕ ዝኸይድ ንሓንቲ ሰከንድ ኣይርእዩን እዩ። ብዘለዎ ሓይሊ ዘበለ ኩሉ ተጠቂሙ ናበይ ድግስግስ መስለኩም? ናብቲ ቅድሚት። ንድሕሪት ዝበሃል ነገርሲ ኣይጥምትን እዩ፣ ፈጺሙ ኣይጥምትን እዩ። ናብቲ ዓስቢ ዓወቱ፣ ናብቲ እግዚኣብሔር ዘቐመጠሉ ነገር። ክርስትያን ድማ ከምኡ እዩ ክኸውን ደሎ። እቲ ናይ ትማሊ ሎሚ ከይሕዘና መታን። ባይ ዘ ዌይ ጳውሎስ ነቲ ናይ ትማሊ ጽቡቕን ሕማቑን እዩ ድድርብዮ ደሎ፣ ድርስኦ ደሎ። ሓደ ሃንሳእ እንታይ ንኸውን መስለኩም? ገለ ነገር እግዚኣብሔር የዐውተና እሞ ገለ ነገር ይገብር። ብድሕሪኡ ዓመት ሙሉስ ብዛዕባ እያ ንዛረብ። ኣንታ በቃ እሳ ሓሊፋ ኣላ። በቃ ሕጂ እሳ ተወዲኣ ኣላ። ንእግዚኣብሔር ኣኽብሮ፣ ኣመስግኖ፣ ንእምነት ይኹንካ። ሕጂ ግን ናብ ቅድሚት ገስግስ። ገለ ሰባት የደንግጹኒ እዮም። ኣነ ኣብ ኤርትራ ከለና፣ ኣብ ሱዳን ከለና ክነግረካ ኣይክእል፣ ኣብ ኡጋንዳ ከለና ዝነበረ እሱ ኣምላኽ ይመስገን እግዚኣብሔር ስለ ዝገበሮ ነገር ወዲእኻ ኣለኻ ብዛዕባኡ። ሕጂ ግን እግዚኣብሔርሲ ሕያው እዩ፣ ኣይተለወጠን። ዕብራውያን ምዕራፍ 13 ቁጽሪ 8 ጎይታ የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ። ትማሊ ዝገበረ ኢየሱስ ሎሚ እውን ንሱ እዩ፣ እሱ እዩ ይገብር እዩ። ትማሊ ዝበሎ ሕያው እዩ፣ ሎሚ እውን ንሱ እዩ፣ ኣይተለወጠን። ስለዚ ኣብቲ ናይ ትማሊ ዓወትካ እውንሲ ድወል ትገብር ኣለኻ እንድሕር ኮንካ፣ ካብ ናይ ሎሚ ዓወት፣ ካብ ናይ ጽባሕ ትበጽሖ ነገርሲ ከታርፈካ እዩ። ስለዚ ጳውሎስ ብዙሕ ነገር እኮ ገይሩ ኣሎ፣ ግን ንኹሉ እንታይ እንዳገበርኩ እናረሳእኹ። ክንደይ ጽቡቕ ነገራት ኣሎ እኮ ነዘንቱ ተተባሂሉ፣ ኣብ ስታርባክስ ወይ ቲም ሆርተን ንጳውሎስ እንተንረኽቦ ኮፍ ኣቢሉ ዝነግረና ሓደ ግዜ ገርመካ ገለ እንዳበለሲ ከዘንትወልና ዝኽእል ብዙሕ ነገራት ነይርዎ። ግን ንኹሉስ እናረሳእኹ። ንድሕሪት ትጥምት ኣለኻ እንተ ኮይንካ፣ ናብቲ ትጥምቶ ባይዘዌ መኪና ኣብዚ ዓዲ ተተማሂርኩም ክትዝውሩ ከለኹም ሾልደር ቸክ ከመይ እያ ትግበር? ንሰከንድስ እያ ምሽ? ኢንፋክት ሾልደር ቸክ ክትገብሩ ከለኹም ሕጂ ንኣብነት ንየማን እንተኾይኑ ሾልደር ቸክ ትገብሩ፣ እዛ ናይ የማነይቲ ኢድኩም ፈርምሊ ክትሕዝዋ ኣለኩም ይብልኹም። ንጸጋም እንተኾይና ድማ እዚኣ። ንምንታይ እዩ ናብቲ ትጥምቶ እቲ ቴንደንሲ ናብኡ ኢኻ፣ እታ ስቴርሶ እውን ናብኣ ኢኻ ክተዙራ። ስለዚ ናብኣ ከይትወስዳ መታንሲ እንታይ እዩ ዝብልኹም? በዚኣ ሓንቲ ሓዞ። ሰብ ናብቲ ዝሪኦ እዩ እንታይ ድገብር ድሰሓብ። ተተኽእሎሲ ናብቲ ትሪኦ። ትሪኦ እንታይ እዩ? ሕጂ ትኽ ኣቢልካስ ናብቲ እግዚኣብሔር ዝጸውዓካ፣ ናብቲ ዓስቢ ዓወትካ እዩ ዝጉይ። ናብ ዙርያኻ ዘሎ ሰብ ገለ እውን ኣይረአን። ብዙሕ ግዜ ይገርሙኒ እዮም ሰባት። ኣገልግሎት ይጅምሩ፣ የገለ ነገር የብሉ እሞ፣ በዓል ክስቶ ንምንታይ ደይመጹ? እንድኢ ኣነ ኣለኹ፣ እስኻ ኣለኻ፣ ንጉየ። እንታይ ኮይኖም እዮም ግን በዓል ክስቶኸ? በዓል ክስቶኸ? ንበዓል ክስቶ ኢንከሬጅ ክትገብሮም ጽቡቕ እዩ። ካብኡ ሓሊፉ ግን እሱ ባዕሉ ይድህተተላ፣ እስኻ ናትካ ጉያ ጉየ። ሓደ ጽቡቕ ገይሩ ሓደ ግዜ ገሊጽዋ። ሎጥ ምስ ስድራ ቤቱ ናብቲ ክሓድመሉ ዝግባእ ከረንሲ እቶም መላእኽቲ እንታይ ኢሎም? ሕደር፣ ንድሕሪት ዝጥምትከ ዓንዲ ጨው ክኸውን እዩ። እዚኦም ስድራ ቤቶም ሕሰቡ፣ ሰብኣይን ሰበይትን ደቆም ድማ እናጎየዩ። ሕጂ ኣብቲ መንገዲ እናጎየኻ ከለኻ እናኸድካ ኣጆኺ ንሰበይትኻ ክበሃል ይከኣል እዩ የብዮ ሕራይ። ኣጆኺ በርትዒ፣ እግዚኣብሔር የበርትዓኪ፣ ኣጆኺ። ንደቅኻ እውን ከምኡ፣ እግዚኣብሔር የበርትዓኪ፣ ኣጆኻ ኣይ እንዳበልካ ትኸይድ ኢኻ። ግን ንሱ ሰበይትኻ እኳ እንተኾነት ንድሕሪት ተበለትካ ምሳይ ትጠፍእ። ደቆምሲ ማሚ ኢሎም እኳ ይረኣዩ፣ ኣብኣ ምተረፉ ነይሮም። እታ ጉያ ናትካ እያ። ዕርፊ ብኢዱ ሒዙሲ ንድሕሪት ዝጥምት ንመንግስቲ ኣይበቅዕን። ናትካ እያ እታ ጉያ፣ ናትካ እያ፣ ናትካ እያ እታ ጉያ። በዓል ክስቶ የለውን፣ በዓል ክስቶ የለውን፣ በዓል ክስቶ ገለ እንዳበልካ ብሰባት ትውጠጥን ንሰባት ትጥምትን ሰብ ሎሚ እግዚኣብሔር ይሓግዝካ። ሎሚ እግዚኣብሔር ይደግፍካ፣ ሎሚ እግዚኣብሔር ይደግፈኪ። እታ ጉያ ጎይታ ዝሃበና እታ ሪዋርድ ምስኦም ብጃምላ ኣይንሽለምን ኢና ባይዘዊ። ነናትካ ሪዋርድ እያ ዘላ። ነናትካ ነገር እያ ትጽበየካ። ስለዚ ናብቲ ዓስቢ ዓወትካ ንድሕሪት ከይጠመትካ ነቲ ናይ ዝሓለፈ ኩሉ እናረሳዕኻ ትኸይድ። እዞም ጉያ ዝጎዩ ሪኢኹም ኣለኹም? ኣይኮነን ንድሕሪት ክጥምቱ፣ ብዘርከብካ ኣርኪብካ ነታ መስመር ሕለፋ እንድዩ። ኢቭን ንገዛእ ርእሶም እኮ ኣብቲ መወዳእታ እኮ ከምዚ እዮም እኮ ዝኣትዉ። ምኽንያቱ በዚ እተዎ በዚ እተዎ ሲ ኣቲኻ ኣቲኻ እዩ። ንድሕሪት እሞ ከመይ ጌርካ ቀዲሙካ ኣሎ በዚ። ስለዚ ብዝተኻእለ ብዘበልካ ኣቢልካሲ ምእታው እዩ። እግዚኣብሔር ይባረኽ። እቲ መንፈሳዊ ስእሊ እውን ሰኣሉ። በዓል ክስቶ ብጎኒ ገለ ኣይረአን እዩ። ብዘበልካ ኣቢልካሲ ናብቲ ዓስቢ ዓወትካ ናብቲ እግዚኣብሔር ዘዳለወልካ ፍጻሜ ንምእታውሲ ተመጣጠር ደኣ። ስትረች ግበር። ተተኻኢሉ እውን እኮ ዘሊሎም እዮም ደኣትዎ። እታ መወዳእታ በቃ ከብለለል ኢሎም። ልክእ ከምኡ ገይሩ እዩ ጳውሎስ ድስእለልና ዘሎ። ኢየሱስ ጎይታ እዩ። ኣብታ ራብዐይቲ ቅድሚ ምስጋረይ ሓደ ኣብነት ዝኾነና ሰብ ከብለኩም። ኣብ መጽሓፍ ቅዱስ ክልተ ሰባት ብጣዕሚ ልበይ ይትንክይዎ፣ ማለት የሕዝኑኒ። ታሪኾም ከንብብ ከለኹ ዳርጋ ኢሞሽናል ድገብሩኒ፣ ደደናቕፉኒ ድባል፣ ደደናፍቑኒ እንታይ ድባል? ጽቡቕ ኣለኹ የለኹ? ኣጆኹም። ከምኡ ዝገብሩኒ ክልተ ሰባት ኣለዉ፣ ዮሴፍን ዮናታንን። ዮናታን ንዳዊት ዘለዎ ፍቕሪ ኣይገርም? ዮናታን ብጣዕሚ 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 በቃ ምሟቱ ገለ ኣብ መወዳእታ ገለ ከንብቦ ከለኹ ሪሊ ኢሞሽናል ገብረኒ። ከመይ ዝኣመሰለ ፈቃር ሰብ እዩ። እቲ ናቱ ንግስና፣ እቲ ናቱ ነገር ገለሲ ኣይተራእየቶ። ንዳዊትሲ ካብ ልቡ ኣፍቂሩ ሞቱ ኣይደለየን። ሳኦል እዚ እኮ ቦታኻ እዩ ድወርስ፣ ኣንታ ይርዳእካ እንድዩ ገለ እንዳበሎ ከምኡ ኣይነበረን ዮናታን። እቲ ካልኣይ ሰብ ድማ ዮሴፍ እዩ። እቲ በሕዋቱ ክድፋእ ከሎ ዝገብርዎ ዝነበሩ ነገራት፣ ዝበጽሖ ነገራት ገለ ብጣዕሚ እዩ ዘሕዝነኒ፣ በቃ የሕዝን እኳ ኣይኮነን፣ ግን እቲ ታሪክ ሲ ኢሞሽናል ይገብረኒ ማለት እዩ። ናይ ኣምላኽ ሰብ እዩ፣ ጅግና እዩ። ኤኒወይ፣ በዛ ኤግዛምፕል ክበኩም ደለኹ እንታይ እዩ? ዮሴፍ ብፍላይ ኣቦኡ ያዕቆብ ምስ ሞተ፣ የሕዋቱ ተኣኪቦም፣ "ሕጂ የኣቦና ያዕቆብ ስለ ዘሎ እዩ እምበር፣ ክሳብ ሕጂ ምሕረት ድገበረልና፣ ኣብ መወዳእታ እኳ ከጥፍኣና" ኢሎም ሲ፣ ዮሴፍ ኢሎም ሲ፣ ከምዚ እኮ ተባሂሉ ነይሩ ገለ ኢሎም ሲ፣ ከምዚ ናብቲ ጉዳይን ናብቲ ዘረባን ምስ ኣምጽዎ፣ ዝተዛረባ ዘረባ ኣላ ኣብ ዘፍጥረት ምዕራፍ 50 ቁጽሪ 20። ንስኻትኩም ንክፉእ ኣይገበርኩም፣ እግዚኣብሔር ግን ንሰናይ ለዊጥዎ ኣሎ ኢልዎም። እግዚኣብሔር ይባረኽ። ንጽቡቕ ሓሰቦ ኢልዎም። ሕጂ ዮሴፍ እቲ ናይ ትማል እንታይ ገይርዎ ኣሎ መስለኩም? ረሲእዎ ኣሎ። ንሳቶም ክመልስዎ ደልዩ። እሱ ግን ትማሊ ዝተበደሎ ገለ ዘበለ ሲ፣ ኢንፋክት ብዓይኒ እግዚኣብሔር ይርእይዎ። ናይ ትማሊ ነገር ሲ፣ ያ ብናትኩም እኳ ሓሳብ ጽቡቕ ኣይነበረትን፣ ናብ ጉድጓድ ክተእትዉኒ ክትሸጡኒ ከለኹም ገለ፣ ግን እግዚኣብሔር ንጽቡቕ ስለ ዝገበሮ፣ ሕጂ ንድሕሪት ድምለሰሉ ምኽንያት የብለይን። እግዚኣብሔር ንጽቡቕ ሓሲቡ እዩ። ህዝቡ ከድሕን ገይሩ እዩ። እግዚኣብሔር ይባረኽ። ስለዚ ንድሕሪት ንምለስ ተኾይንና የሕዋተይ፣ ንቕድሚት ምኻድ፣ ናብቲ እግዚኣብሔር ዘቐመጠልና መፈጸምታ ንምብጻሕሲ ክንሽገር ኢና። ስለዚ ኩሉ ግዜ ነቲ ናይ ትማሊ ንረስዕ፣ ነቲ ናይ ትማሊ ንደርብዮ። ሕጂ ባይ ዘ ወይ እዚ ድማ ማለት ከምዚ ኮምፕሊትሊ ካብ ሚሞሪኹም ንምምጻእ ሳይኮሎጂካል ስትራግል ገለ ኣይኮነን እኮ። ብቅድሚት እንዳሓሰብካ እቲ ትማሊ ዝኾነ ዘበለ ኩሉ ድማ ከም ዮሴፍ በቃ ኣነ ናይ ህይወተይ ናይ እግዚኣብሔር እንድየ፣ ኩሉ እቲ ዝኾነስ ኮይኑ ኣሎ ኢልካ ብምርዳእ ንቕድሚት ብምሕሳብ ኢኻ ትሰብሮ እምበር፣ ከምዚ ኣብዚ ሲ ድምስስ ክብል ማለት እኮ ኣይኮነን። ጳውሎስ ንድሕሪት ዝተገብረ ነገራት ኩሉ እኮ ይጽብጽብ እኮ እዩ ኣብ ካልእ ቦታታት። ኮምፕሊትሊ ሲ ካብቲ ሚሞሪ ኣይኮነን ኣጥፊእዎ፣ ግን ህይወቱ ዲክቴት ኣይገብሮን፣ ኣይገዝኦን። እቲ ናይ ትማሊስ ኣይገዝኦን። ዮሴፍ ትማሊ ኣሕዋቱ ዝገበርዎ ነገር ካብ ሚሞሪ ናቱስ ድምስስ ኢሉ ማለት ኣይኮነን፣ ግን እቲ ዝተገብረ ሕጂ እግዚኣብሔር ንጽቡቕ ሓሲቡ እዩ ገይሩ ኢሉ ሲ በዝስ ሴርዎ ወፂኡ። ናይ ትማሊ እሱር ሲ ኣይኮነን። በቲ ናይ ትማሊ ቁስለኛ፣ በቲ ናይ ትማሊ ነገር ሲ ቆሳል ኮይኑ ይቕሬታ ደይገበረ፣ ብምሕረት ዘይመላለስ፣ ኣብኡ ዝተኣስረ ሰብ ግን ኣይኮነን። ወፂኡ ኣሎ። ከምኡ ኢና ክንወፅእ ዝግብኣና። እግዚኣብሔር የስግረና። ኣሜን። በኢየሱስ ክርስቶስ ስም ኣሜን በሉ። ማንኛውም ዓይነት በቃ ትማሊ ዝሓለፈ ኣብ ህይወትና ክኣስረና ዝደሊ ቁስልታት ይኹን፣ ብሰብ ዝተጎዳእናዮ ይኹን፣ በኢየሱስ ክርስቶስ ስም ዘይቲ መንፈስ ቅዱስ የንጠብጥበልና። እግዚኣብሔር ክንዘልል ክንሰግር መታን ሓይሉን ጸግኡን ኣባና የብዝሕ። እግዚኣብሔር ይባረኽ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቲ ራብዓይ ድማ ኣብ ቁጽሪ 14 ንረኽቦ። እንታይ ዝብል ቃል ኣሎ መስለኩም? ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ እጎይ ኣለኹ። ናብቲ ሕንጹጽ ዕላማ ኣቢለ እንታይ ይገብር? ይጎይ ኣለኹ። ኣብ ቁጽሪ 13 ድማ እናተመጣጠርኩ ትብል ቃል ኣላ። ሕጂ ናብቲ ቅድሚት ንምጉያይ፣ ናብቲ ቅድሚት ንምኻድሲ እናተመጣጠርኩ። እዚ ሰብ እዚ ጽኑዕ ውሳኔ ኣለዎ። በቃ ዲተርሚንድ እዩ። ናብቲ ሕንጹጽ ዕላማ ንኽበጽሕሲ ዲተርሚንድ ኮይኑ ኣሎ። ባይ ዘ ወይ ኣትሌት፣ ዝኾነ ኣትሌት በቃ ስቕ ኢሉሲ እታ ናይ ምድሪ ሽልማት ወርቂ እንድያ፣ ስቕ ኢሉ ኣይረኽባን እዩ። ብብዙሕ ዲተርሚኔሽን እዩ ዝረኽባ፣ ብብዙሕ ጽንዓት እዩ ዝረኽባ። ስለዚ ጳውሎስ ድማ በቃ ነዛ ብፍልጠት ክርስቶስ፣ ነቲ ብሉጽ ዝብሎ ፍልጠት ክርስቶስ፣ ናብቲ ምፍላጥ ሓይሉን ስልጣን ናይ ትንሳኤውን ናብኡ ንምብጻሕሲ እንታይ ኣለዎ መስለኩም? ብዙሕ ጽንዓት፣ ዲተርሚኔሽን መሊእዎ እዩ። እናተመጣጠርኩ ፕሬስ ይገብር ኣለኹ፣ ይደፍእ ኣለኹ። ዘርእየና ነገር ኣሎ ምሽ? ኩለንተኑሲ፣ ቀደም ኣብ ዝሓለፈ ግዜ ኣብ ዝረኣናዮ ብቅንኣት ድማ ኢሉ ኣሎ ምሽ? ሰጓጊ ማሕበር ዚለስ ነይሩ፣ ቅንኣት ነይርዎ። በቲ ቅንኣት ተመሊኡ ግን ሮንግ ዝኾነ ነገር እዩ ዝገብር ነይሩ። ንማሕበርሲ ይሰጉግ ነይሩ። ሕጂ ነዚኣ ናብዚ ጽቡቕ መንዚርዋ እዩ። ቅንኣት ኣለዎ። ዚለስ እዩ እዚ ሰብ እዚ። ብፓሽን እዩ ንጎይታ ዝደልዮ ዘሎ። ብብዙሕ ዓይነት መከራ፣ ብብዙሕ ዓይነት ነገራት ተፈቲኑ ክሓልፍ ከሎ ዲተርሚንድ እዩ እዚ ሰብ እዚ። ጽኑዕ እዩ እዚ ሰብ እዚ። ስለዚ ናብቲ ሕጂ ዝሓዝናዮ ነገር ንኽንበጽሕ መታን ናብቲ ሓንቲ ንብላ ነገር፣ ናብቲ ሓንቲ ፎከስ ዝገበርናያ ነገር ንኽንበጽሕሲ እንታይ ንወስኸሉ መስለኩም? ዲተርሚንድ ንኹን። ብሰመር ኣይንግደፎ፣ ብዊንተር ኣይንግደፎ። ክቆርር፣ ክውዒ፣ ብምንም ዓይነት ነገርሲ ዘይለዋወጥ ነገር ክህልወና ክንደይ ጽቡቕ ነገር ይመስለኩም? ድኾነ ኣትሌት ከም ዝበልኩኹም ኦሎምፒክ ክስዕሩ ገለ ናይ ኦሎምፒክ እዚ ሜዳልስ ዝረኸቡ ሰባት ታሪካቶም እንድሕር ኣንቢብኩም፣ ኢንፋክት ኩሎም ኦሎምፒክ ክስታይ ዝሳተፉ ሰባት ናይ ዝተወሰነ ዓመት ጽዑቕ ድኾነ ትሬኒንጋት፣ ሰብ ክድቅስ ከሎ ንሳቶም ሰዓት 4 ገለ ተንሲኦም ናብቲ ጂሞም ናብቲ ክስታዮም እዮም። ንመዓልቲሲ ነዊሕ ሰዓታት ትሬንድ እንዳኾኑ እምበር ብስኢሎም ብድቃሶም ሓሊሞምሲ ወርቂ ኣይወስድዋን እዮም። እሞ ንሕና ድማሲ መንፈሳዊ ሪዋርድ ኣሎና፣ ብሉጽ ነገር ኣሎና እናበልናሲ ብድቃስና ኣይኮነን ዝኸውን ኣሕዋተይ። ንኹሉ ንገብሮ ነገርሲ ብጽንዓት ብውሳኔ ጸኒዕና ብምኻድሲ ክንበጽሖ እዩ ዝግባእ። ለጠጥ እንዳበልና ንኹሉ ነገራት በጃኹም ጸሎት ምጹ እንዳተባሃልና፣ በጃኹም መጽናዕቲ መጽሓፍ ቅዱስ ኣሎ ኣጽንኡ እንዳተባሃልና፣ በጃኹም ከምዚ ግበሩ እናተባሃልናሲ ኣይከውንን እዩ ኣሕዋተይ። ይእተወና እምበር ገለ ዚል ገለ ነገርሲ ይእተወና እምበር ንማንም ኣይኮነን እኮ እቲ ንባህሎ ደለናሲ ንገዛእ ርእስና እዩ። ነታ ሓንቲ ነገር ኣላትና እንድሕር ኮይናሲ ናይ ማንም ምልማንን ምቁስቋስንሲ ኣይመድልየናን ነይሩ። ድሕር ኣትዩና፣ ድሕር ተረዲኡና። ክብሪ ንኣምላኽና ይኹን። ናብዛ ሓንቲ ነገር እዚኣ ንምብጻሕሲ በቃ ክንቀንእ፣ ውሽጥና ክኣቱ ክንጸንእ ይግብኣና። እዚ ክበሃል ከሎ ብናትና ሓይልን ገለን ጥራይ ኣይኮነን ዝግበር። ጳውሎስ ኣቐዲሙ ምዕራፍ 2 ቁጽሪ 12 ክሳብ 13 እንታይ ኢሉና ነይሩ መስለኩም? ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ ዝተኣዘዝኩም ብፍርሃትን ራዕድን ንምድሓንኩም ፈጽሙ ኢሉ። እቲ ኣባና ሰናይ ግብሪ ዝጀመረ እግዚኣብሔርሲ ንሱ ክፍጽሞ እዩ። ንሕና ግና ምስኡ እንታይ ንግበር መስለኩም? ንላፈን፣ ምስኡ ንጋጠም፣ ምስኡ ንጉየ። ክብሪ ንኣምላኽና ይኹን። የሱስ ጎይታ እዩ። ክውድእ ናይ መወዳእታ ቁጽሪ 15ን 16ን ጥቕልል ኣቢልና ብሓጺሩ ክንውድኦ። እንታይ ይብል? እምበኣርሲ ፍጹማት ዘበልና ኩልና እዚ ነሰብ ብገለ ነገር ሓሳብኩም ንበይኑ እንተኾይኑ ድማ ንኡ ኣምላኽ ክገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓደ መንገዲ ንመላለስ። ሕጂ ኩላትናስ ከምቲ ጳውሎስ ዝበሎ ናብቲ ብሉጽ ፍልጠት ክርስቶስ፣ ናብ ሃይለ ትንሳኤኡ፣ ነቲ ትንሳኤ ስልጣን ናይ ትንሳኤኡ ክንፈልጥሲ ንጉየይ። እዛ ሓንቲ ነገርሲ ናትና እውን ቅንኣት ንግበራ። ክንጎይ ከለና ግን ደደረጃ ኣለና። እታ ናይ መወዳእታ እዚኣ እያ ባይዘወይ ትብል። ብኣ ክንጅምር እሞ እታ ሓሳብ ክነጠቓልላ። በቲ ዝበጻሕናዮ እንታይ ንግበር ይብል ኣሎ? ንመላለስ። ወይ ድማ ኣብቲ ሓድሽ ትርጉም ድማ እንታይ ይብሎ መስለኩም? ቁጽሪ 16፣ ሕጂ ግና በቲ በጺሕናዮ ዘለና መጠን ጸኒዕና ንንበር። ናይ ነፍሲ ወከፍና ዝበጻሕናዮ መጠን እቲ ጉዕዞ ዝተፈላለየ እዩ። በታ ዘላትና ግን ናይ ሓውኻ ርኢኻሲ ኣነ ከምዚ እየ ገለ ኣይትበል። እታ ናትካ ጉያ ኣላ እንድያ፣ እታ ናትካ ጉያ ኣብኣ እንታይ ግበር? ጽናዕ። በቲ ሒዝናዮ ዘለናሲ፣ በቲ በጺሕናዮ ዘለና፣ እቲ ሓድሽ ትርጉም ንጽናዕ ይብሎ። እግዚኣብሔር ይባረኽ። ኣብ ናይ ቀደም መጽሓፍ ቅዱስና ድማ እዚ ጥራይ በቲ ዝበጻሕናዮ መንገዲ እንታይ ንግበር? ንመላለስ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ናይ መወዳእታ ድማ እዚኣ ክብለኩም ድደሊ፣ እቲ ክንጎይ ከለና ድማ፣ ሕጂ ኣትሌት ክትጎይ ከለኻሲ እቲ ጉያኻ ወይ ድማ ምቕዳምካ ጥራይ ደይኮነስ ኣብቲ ኣጓያ ድማ ኣብቲ ኣካይዳ ድማ እቲ ትኸዶ ዘለኻሲ ዲስኳሊፋይ ደየግብረካ ኸውን ድማ ክትጥንቀቕ ድማ ግባእካ፣ ኣብታ መስመርካ ክትከውን ድማ ግባእካ እዩ። ሓደ ግዜ ክዛረብ ከሎ ዝሰማዕኹ፣ ይወዳደሩ ነይሮም ሲ፣ እዚ ራሊ ምሽ ኣሎ 4 ብ4፣ ዳሕራይ እናጎዩ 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 ከይዱስ እቲ ራብዓይ ዝነበረ ቀዲሙ በፂሑ። ግን ሓንቲ ፕሮብሌም ነይራ። እታ እንታይ እያ ትበሃል በትሪ በተንስ እንታይ ገይርዋ ኣሎ? ደርቢዋ ኣሎ። ቀዲሞም ኣለዉ ግን ዲስኳሊፋይድ እዮም። ንምንታይ? ነታ ሂዝዋ ክኸይድ ክበፅሕ ዝነበሮ ነገር ሲ ኣየብፅሕ። ንሕና ድማ ከም ክርስትያናት ሲ ሂዝናዮ ክንበፅሕ ዘሎና ነገር ኣሎ። ንኡ ሲ እንታይ ኣይንግበሮ መስለኩም? ኣይንደርብዮ። በታ መስመርና በቲ እግዚኣብሔር ዝሃበና ነገር ሲ ንጉየ፣ ዲሲፕሊን ድኾይና ንጉየ። ክብሪ ንኣምላኽና ይኹን። ነፍሲ ወከፍና ዝተዋህበና መንገዲ ኣሎ፣ ሕንፁፅ ኣላትና ክንጎየላ ዝግብኣና። ከምቲ ዝበልኩኹም ንኻልኦት ኣጆኹም በርትኡ ገለ ንበሎም፣ ግን እታ ጉያ ናተይን ናትኩምን እያ። ነናትና ጉያ ኢና ንጎይ። ኣብ መጽሓፍ ቅዱስና ፉል ኦፍ ስቶሪስ ምሽ ጉያ ጽቡቕ ጀሚሮም ኣብ መንገድስ ዝደርበይዎ፣ ኣብ መንገድስ ካብ መንገዶም ዝወፁ፣ ካብቲ ዝኸድዎ ጉያ ዝወፁ። ገሊኦም ክትሪኦም ከለኹም ናብ መንግስቲ ሰማይ ኣትዮም እዮም፣ ግን ሪዋርድ ግን ዘለዎም ኣይመስለንን እዩ። እታ ነገሮም ሲ ኣብ ማእኸል ሲ ኣበላሽዮም እዮም። ከም በዓል ሲምሶን ዝዓይነቱ። ሲምሶን ብጽቡቕ ጀሚሩ ናይ እግዚኣብሔር መንፈስ ኣብ ልዕሊኡ ይመጽእ ይወርድ እሞ ዘይገብሮ ነገር ኣይነበሮን። ዘገርሙ ነገራት ይገብር ነይሩ። ድሓር ግን ካብ መንገዱ ካብ መስመሩ ካብቲ ጀሚርዎ ዝነበረ ጉያ ሲ ፈቐቕ ደብሎ ነገር ሲ በዚሑ ኣብቲ ክርከቦ ዘይግባእ ቦታስ ብተደጋጋሚ ይርከብ። ኣብቲ ክኾኖ ዝግባእ ክኸዶ ዝግባእ ቦታ ሲ ዘይጸንዕ ይወርድ። ናብ ፍልስጤማውያን ወረደ ገለ ብለኩም። ኢንፋክት ገገሊኡ እግዚኣብሔር እኳ እናተጠቀመሉ ወይ ድማ ብመንፈስ እግዚኣብሔር ዝገበሮ ነገር እኳ እንተሎ ገሊኡ ኸማን ብናቱ ጉዳይ ዝገብሮ ዝነበረ ብናቱ ነገር እዩ ዝኣቱ። ዳሕራይ፣ ምሽ ትዝክሩ ኢኹም፣ ህንቅልንቅሊታይ ገለ ኢልዎም መሊሶሞ። ዳሕራይ ከይዱ 100 ሰብ ገለ ቀቲሉ መፅዩ። ዘይከውን ዓይነት ነገራት እናገበረ ብናቱ ነገር እናተጠላለፈ ቀስ ብቐሲ ካብ መስመሩ ዝወፀ ሰብ ኣብ መወዳእታውን ድማ ደሊላ ኣብዛ ኮፍ ኣቢላ፣ ንገረኒ ባተ ምስጢር ገለ እንዳበለቶ ቀስ እንዳበለት ምስ ሓተተቶ ዳሕራይ እሱ ድማ ፀወታ መሲልዎ ይፃወት ጀሚሩ። እግረይ ተኣሲርክኒ፣ ኢደይ ተኣሲርክኒ ኣርባዕተ ግዜ እዩ ከምዚ እንዳበላ ኸይዱ። ኣብታ ናይ መወዳእታ ክበፅሕ ከሎስ ቀስ እንዳበለ ሰይጣን ቀሪብዎ እዩ። ጨጉረይ ተኣሲርክኒ ኢልዎ። ድሕሪ ጨጉረይ ምስ ኣሰርክኒ ድማ ናብታ ነገር መፂኡ ተላፂኽኒ ኢልዎ። ላፂያቶ ድማ እቲ ዝጀመሮ ዝነበረ ጉያሲ ቀስ እንዳበለ ብፀወታ ብፀወታሲ ሸተት እንዳበለ ጠፊኡ። ከምኡ ኸይንወፅእ መታን ኣሕዋተይ፣ እዛ ዝጀመርናያ ጉያ ዲሲፕሊን የድልያ እዩ። በታ መስመር እቲኣ ንኺድ፣ ናብቲ ዓስቢ ዓወትና፣ ናብ ሪዋርድና፣ ናብቲ ዓስብናሲ ንጠምት። እግዚኣብሔር ኣምላኽ ዝተመስገነ ይኹን። ፎከስ ኮይንና ናብኡ ክንበጽሕ መታን። እግዚኣብሔር ይባረኽ። ርእስና ኣድንን ኣቢልና ንጸሊ ክንወዲ። እግዚኣብሔር ይመስገን። እምበኣርከስ ህዝቢ ኣምላኽ፣ መጽሓፍ ፊልጲ፣ ክፋል 9 ካብ ምዕራፍ 3 ካብ ፍቕዲ 12 ክሳብ 16 ንምሃሮ ዝነበርና ትምህርቲ ነዚ ይመስል። ዓስቢ ዓወት ናብ ዓስቢ ዓወት ምጉያይ ዝብል ማለት እዩ። ኣዝዩ ግሩም ትምህርቲ ነይሩ። ከምዚ ንሕና ተሃኒጽናን ተጠቂምናሉን ዘለና ድማ ንስኹም ተጠቂምኩምሉን ተሃኒጽኩምሉን ክትኮኑ እምነት ኣሎና ማለት እዩ። ስለዚ፣ ከምዚ ይመስል ናይ ሎሚ ፕሮግራምና። ዝቕጽል ፕሮግራምና ክፋል 10 እዩ ክኸውን መጽሓፍ ፊልጲ። ክሳብ ሽዑ ድማ እግዚኣብሔር ኣምላኽ ብፍቕሪ፣ ብጸጋ፣ ብጥበብ፣ እናደገፈ ከጽንሓኩም ንእግዚኣብሔር እንዳተመነና ኣብ ዝቕጽል ምዕራፍ 10 የራኽበና። ክሳብ ሽዑ ሰላም ኣምላኽ ምሳኹም ይኹን። ደሓን ቀንዩ። Glorious Destiny Church.